ዝኸበርኩም ኣሕዋት፣ እንቋዕ ደሓን መጻኹም። ስመይ ኤደን እበሃል። ሎማዓንቲ ከዓኒ ሓደ ሓደ ነገራት ምሳኻትኩም ከካፍለኩም ዝደለኹ ነገራት ስለ ዘሎ፣ ብጣዕሚ ኣገዳሲ ዝኾነ እየ መጽየ ዘለኹ። ክትፈትውዎ እዚ ቪድዮ ከዓ ተስፋ ይገብር። የቐንየለይ ኣሕዋተይ። እምበኣር ክቡራት ኣሕዋት፣ ሎማዓንቲ ማለት እዩ ክነግረኩም ደልየ ዘለኹ፣ ከምቲ ኩላትኩም ትፈልጥዎ፣ ብፍላይ ከዓ 2011 ንሕና ብጣዕሚ ውጹዓት ዝኾንና ህዝቢ ኢና። ኣብ በዓል ሲናይ እንዳጨወዩ ማለት እዩ፣ ብራንሶም ዋላ ብገለ እንዳገበሩ ኩሊት ናይ ኣሕዋትና ገለ መለታት ይሰርቁ ነይሮም እዮም ቅድሚ ሕጂ። ሕጂ ከዓኒ ኣብዚ ዘለናዮ ማለት እዩ፣ ኣብ ኖርዝ ኣሜሪካ ከዓኒ 75,000 ኣዋልድ ማለት እዩ፣ ንኣሽቱ ኢሚግራንትን ከም ስደተኛ ማለት እዩ፣ ጸለምቲ ከዓኒ ማለት እዩ፣ ተተሓቢኦም ጸኒሖም ቫን ገይሮም እንዳወሰዱ ናበይ ከም ዝኣተዋ ጠፊኤን ማለት እዩ። እዚ ጋቨርንመንት እኳ እዚ ኦርጋን ትራፊክን እዩ ዝብል፣ ከምኡ ከዓኒ ሴክስ ትራፊኪንግ ከዓ ዝበሃል ከ ኣሎ ኣብዚ ዓዲ ማለት እዩ። ሶ ክትጥንቀቑ ኢለኩም እየ። ብፍላይ ከዓ እዚአን ኣሕዋትና ቆልዓ ዘለክን ማለት እዩ፣ ኣብ ፓርክ ገለገለ ከይድክን ትፃወታ፣ ብቻኻትክን ተጠንቀቃ ኢኽን፣ በይንኽን ኣይትኹና። ክትከዳ ከለኽን ብግሩፕ ኮንክን ኪዳ፣ ብዝሕ ኢልክን ኣምሲኽን ኣይትውፃ። ምሸት ወክ ትገብሩ ሰባት ኣለኹም፣ በጃኻትኩም ተጠንቀቑ። ፓርክ ክትገብራ ከለኽን መኪና ማለት እዩ፣ ኣብ ጥቓኽን ዝኾነ ቫን ተሪኢኽን ኣብ ጥቓ ቫን ኣይትግበራ ፓርክ። ምኽንያቱ ኣብ ቫን ኩሉ ዓይነት ዓሌት እዮም ኣዋፊሮም ዘለዉ። ከርእየኩም እየ፣ እቲኦም 100 ሰባት ተታሒዞም ዝሓለፈ ክልተ ሰሙን ማለት እዩ። ካብዞም 100 ሰባት በብዓይነቱ ዓሌት ዘለዎም ሕውስዋስ ማለት፣ ጸለምቲ ኣለዉ፣ ጸዓዱ ኣለዉ፣ ኩሉ ኣለዉ ማለት እዩ። ኣብኡ ተዋፊሮም ዘለዉ ኣንስቲ ኣለዋ። ኢኖሰንት መሲለን ፈሊጠን የዕልላኻ ገለመለ። ሽዑ ዳዕለልካ ከለኻ ይዕፍናኻ ማለት እዩ። ሶ ተጠንቀቓ። እንታይ እዮም ጀሚሮም ዘለዉ? ካብ በዓል ሟላት ገለ ማለት እዩ፣ ወይ ስራሕ ገለ ኣምሲኻ ክትወጽእ ከለኻ፣ ኣብቲ ጥቓ መኪናኻ ገለ ምስ በጻሕካ፣ ወላ ሓደ ሰብ የለን ኢላ እንዳኸድካ ከለኻ ዕምት ኣቢሎም የእትዉኻ ማለት እዩ። ኣብቲ ቫን መኪናኻ ኣብኡ ትጸንሕ፣ ንብረትካ ኣይትንክፍዎን እዮም፣ እስኻ ጥራይ ትጠፍእ ማለት እዩ። ኣብ 2019 75,000 ኣዋልድ ጠፊኤን። ብጣዕሚ እዚ ዓዲ ተናዊጹ እዩ ዘሎ። ኣብ ኒውስ እኳ ይምጽእዎን ዘለዉ፣ ይፈርሑ እዮም መስለኒ፣ ግን ኣብ ኦንላይን ኒውስ ብጣዕሚ ብኡ እዩ ዘሎ ዘረባ። ሶ የሕዋትና ኣብዚ ዓዲ ከዓ ብዙሕ ከዓ ስለ ደይትከታተሉ፣ ቢዚ ስለ ድኾንና፣ ኩላህና ህይወት ከቢድ እዩ። ላዕልን ታሕትን ኢኻ ትብል፣ ኣይተርክበሉን ኢኻ፣ እቲ ሎካል ጥራይ ኢኻ ትርኢ ማለት እዩ። ግን ከምዚ ኣላ እቲ ኒውስ ኩሉ ኣብዚ ዲስክሪፕሽን ቦክስ ኣብኡ ክገብረልኩም እየ፣ ባዕልኹም ኣቲኹም ረኣይዎ ኢኹም። እቲአን ቆልዑት ዝጠፍኣ ካብ 13 ዓመት ንላዕሊ መብዝሕተአን ማለት እዩ። ቆልዑት ከ ኣለዉ። እዚአን ደቅኽን ከዓ ተጠንቀቓ፣ ቆልዑት ዋላ እዮም ከዓ ዝሰርቁ ተረኺቦም ማለት እዩ። ሶ ኩሉ ግዜ ኣብ ሞል ገለ ክትከዳ ከለኽን ዋላ ምስ ሰብኣይክን ገለ እቲ ቆልዓ በይኑ ገለ ክኸይድ ኣይትሕደግኦ፣ ብኢድክን ሕዝኦ። ኣጥፍእ ከብሉልክን እዮም፣ ፈሊጦም ሕውስውስ ምሽ ብሉ፣ ተሓዋዊሱ ምስቲ ህዝቢ ኣበይ ትሪኦ? ሶ ናይ ብሓቂ ተጠንቀቑ፣ ካልኣይ ግዜ ከይንውፃዕ ማለት እዩ። ንሕናስ ኦልሬዲ ተወፂዕና ኢና። 2011 ይዝከረኒ 4,000 ሬሳታት ተረኺቡ ነይሩ ማለት እዩ። ብጣዕሚ እዩ ዘሕዝን። ሕጂ ከዓ ኣብዚ ከዓ ክሓልፈልና ኢልና ኣብዚ መፂና ከዓ ካልኣይ ግዜ ቪክተማት ከይንኸውን ተጠንቀቑ ማለት እዩ። ቆልዑትኩም ምኸርዎም፣ እዞም ዘምስዩ ቆልዑት ገለመለታት ምኸርዎም። ስራሕ ዘምስዩ፣ ሕጂ ጓለይ ኣላሃኒ ስራሕ ትሰሪሓ ምሸት ማለት እዩ። ሶ ቀልጢፈ ከይደ ኣብቲ ኣፍ ደገ ኮይነ ይፅበያ፣ ባዕለይ የምፃ ማለት እዩ። ሶ ተጠንቀቑ ክብለኩም ኢለ። ኣሕዋት፣ ዝኾነ ኢንፎርሜሽን ክበኩም ከለኹ እዚ ሊንክ ዘይብሉ፣ ናቱ ሶርስ ማለት እዩ፣ ካበይ ከም ዝረኸብክዎ ዘይብሉ ክበኩም ስለ ዘይደሊ፣ ኩሉ እዚ ሊንክ ኣብቲ ዲስክሪፕሽን ቦክስ ኣብኡ ሊስት ክገብረልኩም እየ። ባዕልኹም እንዳኣተኹም ረኣይዎ ኢኹም። ሶሪ ኣሕፂረያ፣ እዚኣ ክሰርሓ ካብ ዝብል ክልተ ሰሙን ሓሊፉ ማለት እዩ፣ ምርካብ ስኢነ ኣጋጣሚ። ግን ኩላትኩም በጃኻትኩም ተጠንቀቑ። እዚ ሓበሬታ ከዓኒ ከምቲ ድበልኩም ኣብ ትሕቲ ቪድዮ ኣብኡ ክገብረልኩም እየ፣ ኣንብብዎ ኢኹም ሓደ ብሓደ። ኣብዚ ዝበዝሕ ማለት እዩ ኣብ ኣሜሪካ ዝበዝሕ ሰብ ዝጠፍእ ደሎ ኦሃዮ ዝበሃል ዓዲ እዩ። ተጠንቀቑ። ናምበር 1 ኮይኑ ዘሎ። ካልኣይ ካሊፎርኒያ፣ ሳልሳይ ከዓ ቴክሳስ። እቲ ካልእ ዓዲ ከዓ ኩሉ ኣሎ፣ ግን እዚአን ብብዝሒ ማለት እዩ። ሶ ኩላትኩም ኣለይ መለይ እዞም ኣሕዋትና ከዓ ነዚአን ደቂ ኣንስትዮ ኣሕዋትና ኣለይ መለይ በልወን ኢኹም። ከምዚ ሰብ ዘይብሉ ገለስ ጠፊኡ ከማን ኣይትፈልጥን ኢኻ። እንተ ደኣ ሕጂ ኣነሲ ምስ መጻኹስ ሓደ 4 ዓመት ገለ ዝኸውን ሲ ኣብ እንዳ ጻዕዱ ዓዲ እየ ዝቕመጥ ነይረ። ሓበሻ ዝበሃል የለን፣ ርአ ይፈልጥኒ ሓበሻ። ኣብኡ ከም ዝቕመጥ ዘሎ ከማን ዝርእየኒ ሰብ ኣይነበረን፣ ብጀካ ቤተሰበይ ማለት እዩ። ሕጂ ሲ ዝኾነ ነገር ሲ ከጋጥመኒ ይኽእል እዩ በቲ ሰዓት እቲ ማለት እዩ። ግን ሽዑ ጥዑም እዩ ነይሩ ግዜ። ከም ድላይ ሰሪሐ ኣቱ፣ ክልተ ሰለስተ ስራሕ ሰሪሐ ምሸት ኣቱ፣ ሰዓት 11 ወፅእ ካብ ስራሕ፣ ኖርማል እዩ ነይሩ። ሕጂ ግን ከምዚ ዓይነት ግዜ ስለ ተቐይሩ ዘሎ በጃኻትክን በይንኽን ኣይትኹና፣ ኣይትነፀላ ካብ ሰብ። ምሳኽን ዝኸይድ ሰብ ፍለጣ። ሓደ ክልተ መሓዙት ደቂ ተባዕትዮ ዋላ ደቂ ኣንስትዮ ኩሉ ግዜ ዋላ ካብ ስራሕ ትወፃ ከለኽን ዋላ ንመሳርሕትኽን ዎክ ግቡርና በሎ። ምስ መሳርሕትኽን ዎክ ትገብራ ማለት እዩ። ክሳዕ መኪናኽን ትበፅሓ፣ ክሳዕ ባስ ትበፅሓ፣ ክሳዕ ኣብ ትሬን ትበፅሓ፣ ኩሉ ግዜ ኣብ ጥቓኽን ዘሎ ነገራት እንዳስተውዓልክን። እዚ ስደት እዩ፣ ዓድና ኣይኮነን። ሶ ከምኡ እየ ክብለክን ደልየ ማለት እዩ። ብዝተረፈ ኩሉ ዝበልኩም ኣብኡ ክገድፈልኩም እየ። ኣብ ዝመፅእ ግዜ ክሳዕ ዝረአየኩም ደሓን ቀንዩ። ኩላትኩም ተጠንቀቑ ኣሕዋተይ፣ ዋላ ደቂ ተባዕትዮ ኣውራ ንስኻትኩም ተጠንቀቑ። ከዓ ንስኻትኩም ሰብ ዘይብልኩም ገለ ተሪኦምኩም ከዓ ከምዚኣ ንሪኣ ዘለና እያ እዛ ግዜ ተቐይራ። ሶ ነብስኹም ሓልው ክብለኩም ኢለ እየ። እሞ ብዝተረፈ ኣብ ዝመፅእ ግዜ ክሳዕ ዝረአየኩም ደሓን ቀንዩ። የቐንየለይ ከዓ ኣሕዋተይ።